ሰላም ክቡራት ሰማዕቲ፣ ናይ ሎሚ ሓሙስ 9 ግንቦት 2024 ፈነወና ይፍልም ኣሎ። ምክትታልኩም እናዓደምና ከም ወትሩ ዕለታዊ ዜና ከነቐድም ኢና። ኣርእስታት እንሆ። ሬድዮ ኤረና፣ ናጻ ድምጺ ኤርትራውያን። ኤርትራ ሰብኣዊ መሰላት ብግብሪ ከተኽብር ጻውዒት ቀሪቡ። ሰራዊት ኢትዮጵያ ንዝበዝሐ ክፋል ምዕራብ ትግራይ ካብ ዕጡቓት ኣምሓራ ብምምንዛዕ ከም ዝተቖጻጸሮ ተገሊጹ። ባንኪ ዓለም ንሃገራት ኣፍሪቃ ዓመታዊ ዝህቦ ልቓሕ ናብ 120 ቢልዮን ዶላር ከዕብዮ ተሓቲቱ። ዜና ብዝርዝር። ብ6 ግንቦት ኣብ ጀኔቫ ኣብ ዝተጋብአ መበል 46 ስሩዕ ዋዕላ ዓለም ለኻዊ እዋናዊ ገምጋም ሰብኣዊ መሰላት ሕቡራት ሃገራት፣ ኤርትራ ኣብ ኩሉ መዳያት እወታዊ ገስጋስ ተመዝግብ ከም ዘላ ገሊጻ። ንኤርትራ ዝወከለ ብኣቶ ሃብቶም ዘርኣይ ዝተመርሐ ልኡኽ ኤርትራ ኣብ ዘቕረቦ ጸብጻብ፣ ኤርትራ ኣብ ቁጠባ፣ ማሕበራውን ምቕናስ ምኽንሻብ ደቂ ኣንስትዮ ዝርከቦ ባህላውን መሰላት ገስጋስ ከም ዘርኣየት እዩ ጠቒሱ። ኣብቲ ዋዕላ ዝተሳተፉ ወከልቲ ዝተፈላለያ ሃገራት ድማ ነቲ ኤርትራ ኣመዝጊበዮ ትብሎ ዘላ ገስጋስ ብምምጓስ፣ ክንይኡ ዝኸይድን ክረአ ዝኽእልን ምኽባር መሰላት ከተተግብር ጸዊዖም። ሓደ ካብቶም ነቲ ጻውዒት ዘቕረቡ ወኪል ብሪጣንያ ኮይኑ፣ ኤርትራ ንኩነታት ሰብኣዊ መሰላት ክምርምር ብሕቡራት ሃገራት ንዝተመዘዘ ልኡኽ ወይ ድማ ፍሉይ ራፖርተር ናብታ ሃገር ኣትዩ መጽናዕቱ ከካይድ ክትፈቅድ፣ ግዱድን ናይ ግዜ ገደብ ዘይብሉን ሃገራዊ ኣገልግሎት ኣብ ሰብኣዊ መሰላት ፈጢርዎ ዘሎ ኣሉታዊ ጽልዋታት ክጽናዕ፣ ካብ ዝንደፍን ዝጸድቕን 20 ዓመታቱ ተቓሪቡ ዘሎ ቅዋም ክትግበርን ናጻ ሜድያ ክህሉን ዝብል እማመታት ኣቕሪቡ። ኤርትራ ብምግሃስ መሰረታዊ ሰብኣዊ መሰላት ምስ ቀዳሞት 10 ሃገራት ዓለም እያ ትስራዕ። ካብ ሕዳር 2020 ኣትሒዙ ኣብ ትሕቲ ዕጡቓት ኣምሓራን ሚሊሻታትን ከም ዝጸንሐ ዝንገረሉ ዞባ ምዕራብ ትግራይ ኣብዚ እዋን እዚ ሰራዊት ኢትዮጵያ ከም ዝተቖጻጸሮ ተሓቢሩ። ዝሓለፈ ሰሙን ኣብ ከባቢታት ወልቃይት ሕሞራ ኣብ መንጎ ዕጡቓት ኣምሓራን ሰራዊት መንግስትን ግጭት ከም ዝነበረ ዝሓበረት ጋዜጣ ዘ ሪፖርተር ብወገና፣ ኣብዚ እዋን እዚ እቲ ከባቢታት ኣብ ሙሉእ ቁጽጽር ሰራዊት ኢትዮጵያ ከም ዝርከብ ንነበርቲ ብምውካስ ኣረጋጊጻ። ሰፊሕ ከባቢታት ወልቃይት ሕሞራ ኣብ መንጎ ክልላት ትግራይን ኣምሓራን ናይ ይግባኣኒዩ ምስሓብ ከም ዘለዎ ይፍለጥ። ነዚ ዝሓለፈ 30 ዓመታት ብዞባ ምዕራብ ትግራይ ክጽዋዕ ዝጸንሐ ከባቢታት ወልቃይት ጸገዴ ሕሞራ ምስ ምውላዕ ኲናት ትግራዩ ኣብ ትሕቲ ዕጡቓት ኣምሓራ ወዲቑ ጸኒሑ። ምክትል ፕረዚደንት ግዝያዊ ምምሕዳር ክልል ትግራይ ጀነራል ታደሰ ወረደ ዝሓለፈ ሰሙን ኣብ ዝሃቦ መግለጺ፣ ካብቲ ዞባ ዝተፈናቐሉ ተወላዶ ትግራይ ኣብ ወርሒ ሰነ ነናብ ዓድታቶም ከም ዝምለሱ ገሊጹ ኣሎ። ብደቡብ ትግራይ እውን ኣብ ከባቢታት ራያ ኣላማጣ ኣብ መንጎ ዕጡቓት ትግራይን ኣምሓራን ግጭት ድሕሪ ምክያዱ፣ ኣብዚ እዋን እዚ ነቲ ዞባ ሰራዊት ኢትዮጵያ ክቆጻጸሮ ከም ዝኸኣለ እዩ ተሓቢሩ። ብሰንኪ እቲ ዝሓለፈ ወርሒ ዝተኻየደ ግጭት፣ ልዕሊ 39,000 ህዝቢ ካብ መነባብርኡ ተመዛቢሉ ናብ ከተማ ቆቦ ከም ዝኣተወ እታ ጋዜጣ ኣብ ጸብጻባ ኣስፊራ። ኣብዚ እዋን እዚ ምስ ሰራዊት መንግስቲ ኢትዮጵያ ኣብ ግጭት ዝርከቡ ዕጡቓት ኣምሓራ፣ ኲናት ትግራይ ኣብ ዝተወላዓሉ እዋን ተቖጻጺሮሞ ንዝነበሩ ከባቢታት ምዕራብን ደቡብን ትግራይ ክለቁ ይግደዱ ከም ዘለዉ እዩ ዝትንተን። ባንኪ ዓለም ንሃገራት ኣፍሪቃ ዓመታዊ ዝህቦ ልቓሕ ናብ 120 ቢልዮን ዶላር ከዕብዮ ተሓቲቱ። ዝሓለፈ ሰሙን ኣብ ኬንያ ከተማ ናይሮቢ ኣብ ዝተጋብአ ዋዕላ መራሕቲ ሃገራት ኣፍሪቃን ባንኪ ዓለምን፣ ፕረዚደንት ኬንያ ዊልያም ሩቶ ነቶም መራሕቲ ብምውካል ኣብ ዘስምዖ መደረ እዩ ነዚ ሓቲቱ። እቲ ዋዕላ ብስም እቲ ኣብ 1960 ዝተመስረተ ኣካል ባንኪ ዓለም ዝኾነ ማሕበር ኣህጉራዊ ምትሕግጋዝ ዝተኻየደ ኮይኑ፣ ዕላምኡ ድኽነት ንምንካይ፣ መነባብሮ ህዝቢ ንምምሕያሽን ቁጠባዊ ዕቤት ንምርግጋጽን ዘኽእል ትሑት ወለድ ዘለዎ ልቓሕን ምወላን ንምሃብ እዩ። ኣብዚ እዋን እዚ 75 ሃገራት ኣብዚ ማሕበር ዝተሓቕፋ ክኾና እንከለዋ፣ 39 ካብኣተን ኣብ ኣፍሪቃ እየን ዝርከባ። ባንኪ ዓለም ብመንገዲ እቲ ማሕበር ካብ 2021 ኣስታት 93 ቢልዮን ዶላር ክምውል ከም ዝጸንሐ ዝጠቐሰ ፕረዚደንት ዊልያም ሩቶ፣ ኣብዚ ሒዝናዮ ዘለና ዓመተ 2024 ናብ 120 ቢልዮን ዶላር ክዓቢ እዩ ሓቲቱ። ኣብቲ ዋዕላ ቀዳማይ ሚኒስተር ኢትዮጵያ፣ ፕረዚደንታት ኬንያ፣ ኡጋንዳ፣ ታንዛንያን ሶማልን ካልኦትን ዝርከብዎም ኣስታት 20 መራሕቲ ሃገራት ኣፍሪቃ ተሳቲፎም። ክቡራት ሰማዕቲ፣ ዜና ተዛዚሙ ኣሎ።